ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ብምኽንያት ህልቂት ወይ ምጽናት ህዝቢ ዖና ሓደ ብዕለት 1 ወርሒ 12 1970 መበል 51 ዓመቱ ትማሊ ኮይኑ ሓሊፉ ኣሎ ወይ ተዘኪሩ ኣሎ። ንዕኡ ዝምልከት ምስ ሓደ መብራህቱ ተኽለ ዝተባህለ ኣብቲ ግዜ እቲ ቀዳማይ ዓመት ነርስ ተምሃራይ ዝነበረ እሞ ኣብ ከረን ድማ ሓኪም ኮይኑ ዝተመደበ፣ ሓደ ዓመት ጥራሕ ኣብቲ ቦታ ዝጸንሐ፣ ድሕሪ ሓደ ዓመት ናይቲ ግዜ ድማ 1970 ብናይ ትማሊ ዕለት ነቲ ህልቂት ብሞያዊ ኣገልግሎት ዝተሳተፈን ዝረኣየን፣ ነቲ ሽግር ዝረኣየን፣ ነቲ ህልቂት፣ ነቲ ደም፣ ነቲ ኩሉ ዘጓነፈ ዝረኣየ ብዓይኑ ምሳይ ዕዱም ኣሎ። መብራህቱ ተኽለ ይበሃል። ሕጂ ኣብ ኣሜሪካ ይነብር። ንሱ ኣብ ሓደ ናይ ፌስቡክ ርእይቶ ምስ ኣካፈለ እየ ክዕድሞ ወሲነ። ንሱ ኣብቲ ናቱ ርእይቶ ከምዚ ይብል። ዘንተ ዕለት ዝዝከር ዘይርሳዕ ጀኖሳዊ ህልቂት ዖና ብስድራ ብግፍዓውያን ኣረሜናዊት ገዛኢት ኢትዮጵያ ክዝክራ ከለኹ ታሕሳስ 1 1970 ረፋድ ንግሆ ሰማያት ከረን ብጸሊም ትኪ ተዘዊሑ ኣብ ውሽጢ ቀጽሪ ሆስፒታል ከረን ሚስተር ህዩ ነይረ። እታ ጨካን መዓልቲ ድሕሪ ፍርቂ ሰዓት ብኸቢድ ዝተሃርሙ ሓመድ ዝተኸድኑ ቆልዓ ሰበይቲ መሊእዎ ኢመርጀንሲ ሩም በቲ ቃንዛን ብኽያትን በቲ ምድሓን ህይወት ግዳያትን ንሰለስተ መዓልትን ለይትን ዕረፍቲ ኣይነበረን። ክሳብ ረዳት ሕክምና ዝመጹና እቲ ጦብላሕታ መሪር ተዘክሮ ገና ይደሃየኒ ምስ ንብዓተይ፣ ብፍላይ እቶም ቆልዑ እዚ ረሲዕካ ኣይከሰርናን ንደመር ሓደ ኢና ምባልን ቀታሊት ባንዴራ ተጎምጊምካ ተዓጢቕካን ክትስዕስዕ ክተዳኽር መሊሱ መሰንገለኻ ብጭማራ ይወግእ። እዝን ካብኡ ቅጽል ዘበለ ንእሽተይ ሓሳባትን ኣለዎ። ኣዝየ የመስግን መብራህቱ ወይ ኣቶ መብራህቱ ነዚ ዕድል ፍቓደኛ ብምዃንካ ኣታ ክብል እውን ስለ ዘፍቀድካለይ። እዚ ርእይቶ እዚ ክትጽሕፍ ዝደረኸካ ምኽንያት፣ ንድሕሪት ተመሊስካ ከመይ ከም ዝነበረ ኣስፍሕ ኣቢልካ ክትገልጸለይ፣ ንሰማዕቲ ኸኣ ብዛዕባ እታ ዕለትን ብዛዕባ እቲ ፍጻመን ኣስፍሕ ኣቢልካ ክትገልጸለይ ዕድል ክበካ። የቐንየለይ። ኦኬ፣ ሲሳይ ሓወይ፣ የቐንየለይ እማ ነዚ ዕድመ እዚ ዘቕረብካለይ እሞ ሓሳበይ ክገልጽ እማ ነቲ ሓቂ ክውንነት ብኸምኣ ከምታ ዝነበረታ ሽዓ ኣጻልጣ እቲ ዝህቦ ዘለኹ። እዚ ኸማን ምስክርነት ነብስኻ እዩ። እሞ ብተወሳኺ ድማ ከም ዝበልካዮ ኣነ ነርስ ካብ ኣስመራ ናይ 4 ዓመት ኮርስ ወዲኤ ታሕሳስ 1969 ኣብ ከረን ጀሚረ። ሽዑ ዓመት ግራጁዌት ገይረ። ልክዕ ኣብ ዓመተይ ታሕሳስ 1 እዚ ብጣዕሚ መሪር ተዘክሮ ተራእዩ። ናይ ዖና ህልቂት ጀኖሳይድ ትብሎ ከምኡ ከብሎ ዘኽኣለኒ ድማ ስቕ ኢለ ኣይኮንኩን። ኣብቲ ግዜ እቲ ውግእ ኣብቲ ከባቢ ወይ ናይ ወተሃደር ምንቅስቓስ ኣይነበረን። ብጣዕሚ ከምዚ ሰላማዊ መዓልቲ ዝጸጥ ዝበለ እዩ ዝነበረ እምበር ምልክታት ናይ ህውከት ገለ ኣይነበረን። ግዳ ዝከረኒ እንተ ደኣ ነይሩ ቅድሚ ዳርጋ ክልተ ሰሙን ኣቢሉ ኸውን ናይ ብርገድ ጀነራል ተሾመ እርገቱ ኣብ መንገዲ ዒላ በርዒድ ተቐትለሉ ነይሩ። ንሳማ ንኽገርመካ ኣነ ሽዑ እቲ ግዜ እቲ ትራንስፖርቴሽን ንኸረን ወይ ንመታሕት ኣይነበረን። ኣምቡላንስ ወይ ድማ ናይ ባራተሎ ናይ ፅዕነት መካይን እሰን ፍቓድ ዝነበረን ስለ ዝኾና እየን ዝኸዳ ነይረን። ኣነ ንኣስመራ መፅየ ናብ ስድራይ ገጠር ዓመታዊ ስለ ዝነበሮም ብኣምቡላንስ ሕሙም ስለ ዝነበረና ንኣስመራ ንኸይድ ምስኣ ከይደ ካብኡ ኣብ ዓዲ ሳልስቲ ገይረ ተመሊሰ። እንደገና ትራንስፖርቴሽን ከም ዘየለ ስለ ዝፈልጥ ብቐጥታ ኣብቲ ናይ ሄድኳርተር ናይ ሓለዋ ጥዕና ኣብ ውሽጢ ኢተገመን ዘሎ ናብኡ ከይደ ምእንቲ ክሓትት መካይን ናብኡ ድኸዳ ኢለ። በጋጣሚ ምስቲ ፐርሰነል ብጣዕሚ ምእዙዝ ዝኾኑ ክዝክሮም ኣቶ ዑስማን ረኺበዮም። ኦይ ደሓን ፅቡቕ እንኳዕ መፃኻ፣ ንቁርደት ድኸይድ ናይ ኮለራ ቫክሲን ኣለና፣ ንዕኡ ድማ ምስ ናይ ባራሰሎ ናይ ፅዕነት መካይድ ምስኣ ኢና ክንሰደ። ሰዓት 4 ኣብዚ ኦፊስ መፀን ንሳቶም ሰዓት 4 ክብገሱ ስለ ዝኾኑ ቅድሚኡ ምፃእ ማንኪና ጌርና ካብዝን እቲ ቫክሲን ጌርና ንጎዳይፍ ክንወስደካ ኢሎምኒ። ብኡ መሰረት ልክዕ ኣብ ሰዓት 4 ኣብ ባራሰሎ ቤት ፅሕፈት ጎዳይፍ ተረኺበ። እቲ ቫክሲን ናይ ሕቱም እዩ፣ ንቁርደት ዝኸይድ እዩ። ንሕጂ መፅአ ንሳቶም ኣፈሊጦም ስለ ዝነበሩ ሕራይ ኢሎምኒ ኣፀቢዮም። ሕጂ ዳርጋ ክትብገስ እያ ክብል ገለ ስራሓት ምክንያት ሰዓት 7 ናይ ምሸት ኮይኑ ካብኡ ክንብገስ ኣነማ ፍቓድ ስለ ዘለዎንሲ ከምዚ ለይቲ ከማን ስቕ ኢለን ዝኸዳ ጥራይ ይመስለኒ ነይሩ። ሓበሬታ ኣይነበረንን። ኣብ ዓተከሌዛን ምስ በፃሕና ስለ ድመሰ እቲ መራሕ ማንኪና እንታይ ኢሉ፣ ካብ ሕጂ ንደሓር ክንከይድ ኣይንኽእል ኢና እሞ ኣብዚ ኢና ክንሓድር ኢልና ኣብ ሓደ መደቀሲ ዘለዎ ቤት መስተ መግብን ዘለዎ ገዛ ኣብኡ ከይድና ብኮፍና ኢና ከማን ብሪጋ ኮፍ ኢልካ ናይ ስታይ ኣይነበረን። ኣብኣ ሓዲርና ንግሆ ተበጊስና ሰዓት 7 ካብ ዓተከሌዛን እንተዘይረሲዐ ሽዑ መዓልቲ ቀዳም እያ ነይራ መስለኒ። ኖ፣ ቀዳም፣ ኖ፣ መዓልቲ ስራሕ እዩ ነይሩ። ሰኑይ የብልኹን ኣሎ። ስለምንታይ ካብኣ ከይድና ኣነ እቲ ፅርግያ ሓሊፍናዮ ከረን በፂሐ ክዳነይ ቀይር ኣቢለ ንሕክምና ንስርሐይ ክኸይድ ኣብ መንገዲ ማእኸል ከረን ኣብ መዘጋጃ ቤት ናይ ከረን ወተሃደራት ከተማ ዝውሕ ኢሎማ ጎዩ ኮማንድስን ኩሎም። ንሱ ከዓ ንምንታይ እዩ ናይ ቅትለት ናይ ተሾመ እርገታ ሰሚዖምሲ ነቶም ኣብቲ ከተማ ተዘሪኦም ዘለዉ ወተሃደራት ክእክቡ እዮም። ገለ ካብቶም ኮማንድስ ኣብኡ ምስ ረኣዩ ነቲ መንገዲ ከይድ ንስራሕ ቢለ፣ ኦይ ኣታ ቀልጢፍካ ኺድ እዚ ሰብኣይ ገይሮማ እዮም ኢሎምኒ። መን እዩ ምዃኑ ይፈልጣን እየ። በቃ እዚኣ ጥራይ እዮም ኢሎም ናይ ኮማንድስ ዘረባ። ከይደ ንስራሐይ ድሕሪ ቁሩብ ሰሚዕና በጋ እዚ ቅትለት ትብሎ ዘለኻ ቅሬታ፣ እዚ ቅትለት ትብሎ ዘለኻ ቅድሚ ናይ ዖና ፍጻመ ቅድሚ ናይ ዖና እወ፣ ኣብ መንጎ 10 መዓልቲ ወይ ክልተ ሰሙን ኣቢላ ትኸውን። ኣራይ። ኣብ ሕዳር እዩ። ምናልባት ሕዳር 12 ክኸውን ይኽእል፣ ገለ ይኹን ወይ 10 ክኸውን ይኽእል። ሕጂ ሓንቲ ኣይተረኣየን። ግዳ ጥራይ ካብ በዓል ዒላ በርዒድ ጀሚርካ ሸነኽ ንሰሜን ደብል ገጽ ነፈርቲ ይድብድባ ነይረን። ሓሓሊፈን ኣብቲ ገጠራት ቡኢታት ዘሎ ካልእ ኣጋር ግዳ ተረኣይ ኣይነበረን። እዛ ናይ ዑና ባጋ እዛ ረፋድ ንግሆ ተጋጠመት ዕለት 1 ታሕሳስ ሃንደበት እዩ። ሓንቲ ነገር ምልክት ትዕዝብትን ኣይነበረን። ኣነ እውን ኣብ ውሽጢ ስራሕ እየ ነይረ። ኣብታ ሓዳስ ሽዑ ዓመት እያ ተጀሚራ፣ እዛ ሓዳስ ናይ ሚኒስተር ኣሜሪካ ወደ ስራሓ ምስቲ ናይ ቀደም ሆስፒታል ንእሽተይ ጸባብ ናይ 1 ሜትሮ ጥራይ ፍልልይ ዘለዎ እምበር ብሓደ እዩ። ሕጂ ኣነ ኣብኡ እዩ መደበይ ነይሩ። ስለምንታይ መጀመርያ ክምደብ ከለኹ ኣነ ጥራይ ነይረ። ድሕሪ 6 ወርሒ ድዩ ገለ ኣቢሉ ሓደ ካልኣይ ነርስ ሰዲዶምለይ ኣብቲ ምቅራብ ናይቲ ናይ እንዳ ሚስተር ሂው ስታይ ምፍጻሙ ካብኡ ኣነ ኣብታ ናይ እንዳ ሚስተር ሒዘ እቲ ካልኣይማ ኣብቲ ናይ ቀደም ሆስፒታል ሜዲካል ኣብኡ ሒዙ ኣብታ መዓልቲ እቲኣ ግዳ በጋጣሚ ነስመራ ገሹ ነይሩ። እቲ እዚ ክፍጸም ከሎ ኣነ ጥራይ ነይረ ከም ነርስ፣ በጀካ እቶም ብጾተይ ድረሰርስ ትበላ። ባጋ እቲ ምስ ጀመሩና ድሕሪ ፍርቂ ሰዓት ናይቲ ትግብ ስራሕና ውግኣት ክመጹ ጀሚሮም። ብደቂ ኸረን ብቃሬዛ ዘሎ ብማንገነ ዘሎ ኣምጺኦሞም። ኣብታ ናይ ኢመርጀንሲ ሩም ኣብ ኣላህና ኩሉ ኮምፕሊት እቲ ገዛ ሓዲሱ ጽቡቕ እዩ ኩሉ ተሰርሐ። ኣብኡ ክንቅበል ምስ ጀመርና በቂ እቲ መጀመርያ ኣመት ኣይነበረናን ማዕረ ክንደይ እዩ ገለ ክንቅጽል ክንቅጽል ክበዝሕ ምስ ጀመረ ባጋ ሓሳብ መፂኒ ኣብ መንጎ ቆርፀ ብለ ናብቲ ነቶም ብፆትና ተሓሒዘ ኣብቲ ናይ ኣድሚኒስትሬሽን ናይ ቤት ፅሕፈትና ናይ ምምሕዳር ናብኡ ከይደ ቴሌፎን ስለ ዘላ ባጋ ናብ ኣፀይ ዳዊት ሰከንደሪ ስኩል ናይ ከረን ስካውት ክህልዎም ስለ ዝኽእሉ ክሰዱልና ንገሮም ኢለዮ ኣኸለኹ ተመሊሰ ማለት እዩ። ኣይደንጎን ብቕፅበት እዮም መፅኦም እቶም ስካውቶም መምሃራን ተምሃራይ ብጣዕሚ ብብዝሒ ብድጋፅ እዮም መፅኡ። ኣብቲ ሰዓትቲ ባጋ ንኩላና ክፀውር ስለ ዝኽእል እቲ ቦታ ንዕኦም ናይ ምስጋና ገሊፀ ኩሎም ክምለሱ በጀካቶም ስካውት ጥራይ ክሰርሑ ምሳና ኢለ ከምኡ ገይሮም ባጋ እቲ ስራሕ ክንሕዞ ከለና ሕጂ እቲ ኢመርጀንሲ ሩም ኣጋጣሚ ኣብ ውሽጢ እቲ ሩማት ክፍልታት ቡምባ ኣለዎ ምስኡ ፅቡቅ ስሚንቶ ሓድሽ እዩ። እቲ ባህሪ ናይቶም ውቁዓት ብሓመድ እዩ ተድብድቡ። ኣብኣ ክትገልፀለያ ስራሕ ኣቢልካ ቅድሚ ናብቲ ባህሪ ናይቲ ማለት ናይቲ ተሃራርማ ይኹን ናይቲ ቀታተላ ወይ ናይቲ መጉዳእቲ ባህርያት ቅድሚ ምግላፅካ ብደረጃ ሓላፍነት ዲኻ ትሰርሕ ነርካ ንስኻ ሰባት ክውሰኹካ ክትፅውዕ ኣብቲ ግዜ እቲ ሓደ ካልኣይ ከዓ ከመይ ስንባደ ፈጢሩልኩም ወይ ከመይ ዓይነት ስምዒት ነይሩ እቲ ምስ ረኣኹምዎ ነቲ ፍጻመን ብዝሒ ናይቲ ግዳይ ኮይኑ ዝመጽእ ዝነበረን? ጽቡቕ። ኣነ ኣብቲ ከም ነርስ እቶም ከም ዝበልኩኻ ክልተ ተዝኾና ኣነ ኣብዛ ሓዳስ እየ ነይረ መደበይ። ኣብኣ እማ ነይረ ሸዓ መዓልቲ። ሕጂ እቲ ሓላፍነት ከም እቲ ዶክተር እቲ ናይ ሕክምናታት ብቐጥታ ስታይ ዝገብር ግዳ እቲ ናይ እቶም ኣባላት ናይ ምምዳብ ናይ ኮኦርዲኔት ምግባር ስራሕ ናባ እዩ። ከም ነርስ ኣብታ ኣነ እየ ዘለኹ ከም ነርስ ኢንቻርጅ ዘለኹ። ካብኡ ብከምኡ ምክንያት ከማን ኣነ ነቶም ኣባላትና ኣስተስርሖም እናመደብኩ እቶም ስካውት እንደገና ምስ መፁና እውን ኣብኡ ወሲኽና ማለት እዩ። እቲ ሜዲካል ዶክተር ብቐጥታ ሜዲካል ዶክተር እዩ ነርና ኣብታ ክፍሊ ኦፐሬሽን ኣትዩ ካብ ገለ ኣባላትና ምስኡ ሕግዝዎ ነይሮም። እንደገና እውን ምስቶም ናይ ቤት ትምህርቲ ኣጼ ዳዊት ስጋዕ ሕጂ ዘይርስዖ ሓርበኛ መምህር ናይ ላይብረርያን ናይ ሃጼ ዳዊት መፂኡ ልክዕ ከም ነርስ ከምታ ንሕና ንገብራ ምስቲ ኦፐሬሽን ዝገብር ዶክተር ኩሉ እቲ ክቀባበል ዘለዎ ኩሉ ክዳውኑ ጋውኑ ገይሩ ብምልኡ ኣብኣ ነዊሕ ሰዓታት ለይትን መዓልትን ሰሪሑ ስጋዕቶም ናይ ኣስመራ ኢመርጀንሲ ዝመፁና ማለት እዩ። ሕጂ ባጋ እቲ ንሕና እቲ ኣባላትና እውን ምስቶም ናይ ስካውትን እናገበሩ ኣነ ድማ ነቲ ስራሕ ኮኦርዲኔት ክገብር ከለኹ ውፅዕ ኣፅቢቑ ተሃስየ ተልዩ ይርኢ ቀልጢፈ ናብታ ናይ ኦፐሬሽን ከም ዝኸይድ እቶም ብመጠኑ ንሕና ክንገብሮም ንኽእል ብማይ ሓፂቦም ድሕሪኡ እቲ ናይ ቁስ መሐከሚ ገይሮም ሸፊኖም ሓድሽ ክዳውንቲ እንሶላ ጌርና ኣብ መመደቀሲኦም ንምድቦም ነርና ማለት እዩ። ሕጂ እቲ ሆስፒታል ዓብዩ ኣብ ርእሲ ድማ ዘበናዊ ዓራት እዩ ኣውቶማቲክ ናብ ድላይካ ፖዚሽን እትገብሮ። ናብቲ ባህርያት እስከ ንእቶ ናብቲ ባህርያት ናይቲ መጥቃዕቲ ወይ ናይቲ ኣተሃራርማን ኣቀታትላን ወይ እቲ መጉዳእቲ ናይቶም ሰባት ብዕድመ ደረጃ ከመይ እዮም ዕድመኦም ንኣሽቱን ዓበይትን ብዝሖም ብባህርያት ከዓ ልዕሊ ኩሉ? እወ እቲ ባህርያት ሓደ ምስቲ ተጋጠሞምን እቲ ክብደት መውቃዕትን ዳርጋ ከምዚ ናይ ሙሉእ ቋሕቋሕታ ኣእምሮ ዘለዎ ኮንሽስ ተጥፍእ ዓይነት ኣንኮንሽስ ኣይኮኑን ግዳስ ከምዚ ዲስኦሪየንትድ እዮም ነይሮም። ኦኬ? ገሊኡ እውን ማ ብቃንዛ ዝጭድሩ ቆልዑ ከምኡ ብቃንዛ ሕጂ እቶም ቆልዑ ገርመካ ካብ ጓል 5 ወርሒ ስጋዕ ተዓበዩ 7 ዓመት እዮም እቶም ቆልዑ። ግዳያት ኮይኖም ዝመፁ ዲኻ ትብለን ዘለኻ ካብ 5 ወርሒ? ጓል 5 ወርሕታት ዝነኣሰት ነይራ። እዋ። ከቢድ ማህረምቲ ሰለፋ ዝነበራ ተሰብረ። ጓል 5 ወርሒ? ጓል 5 ወርሒ ካብ ጡብ ኣዲኣ ኣውፅኦም ኣዲኣ ሳዊኣ ተሰዊኣ። እቶም ካልኦት ቆልዑ ድማ ካብ 5 ክሳዕ 7 ዓመት ዝኾኑ ስድራ ዘይብሎም ኣርባዕተ ድዮም ሓሙሽተ ኮኑ ነይሮም ካብኣቶም። ተረፋ ኣንስቲ እየን። ሓደ ወዲ ተባዕታይ ዓፅሚ ኣዳም ዝኣኸለ ኣይነበረን ፈፂሙ። ሓደ ካብቲ ዘገርም ንሱ ኣይነበረን ክትብለኒ ከለካ ሕጂ ተቐቲሎም ኢኻ ትብለኒ ዘለኻ ዋላስ? ኣብኡ መይቶም እዮም ማለት እዩ እምበሪ ተጎዲኡ ተሃሪሙ ድመፀ ኣይነበረን ናባና። ኣይፀንሖምን ብሂወቱ ወዲ ተባዕታይ ሰብ ዓፅሚ ኣዳም ዝኣኸለ ማለት እዩ ብሓፂሩ። እቲ ንሱ እዩ ድምረካ ስምንታይ እቲ ሓደጋ ኣብታ ማእኸል ዓዲ እያ። ትሕዝቶ ዓዲ ድማ ካብ ህፃን ዘሎ ዕድመ ተባዕታይ ኣንስታይን ዝሓዘት እያ። ኣብኣ ከላ ምልእቲ ፋሚሊ ማለት እያ። ሕጂ ባጋ ካብዛ ኣብ ምልእቲ ፋሚሊ ንኣሽቱ ቆልዑን ኣንስትን እዮም ከም ዝርከቦም እቶም ምስ ህይወቶም ፀኒሖም ዝሰደዱ። ካብ ምልእቲ ዓዲ ማለትካ ኢኹ፣ ማለትካ ኢኻ? እወ፣ እወ፣ ዑና ድዋዕ እንድያ ኣላ፣ ዳርጋ ዝነበረ እኳ። እቶም ዝርከቦም ሲ፣ እቶም ሰሪሮም ናባና ደምፅዎም ጥራይ እዮም ነይሮም። እቶም ተሃሪሞም፣ እቶም ዝተረፉ ብህይወት ኢኻ ትብለኒ ዘለኻ? እወ፣ ተረኽቡ ህይወት። ክንደይ ህዝቢ ቅመጥ ነይሩ መስለካ ኣብ ዖና? ዋላ ሽዑ ተዘይፈለጥካዮ ቀዲምካ ድሕሪኡ ሓበሬታ ኣኪብካ ድዩ ብዕላል ዕላል ድዩ እንድሕር ፈሊጥካ ኮንካ ክንደይ ዝኣክል ህዝቢ ቅመጥ ነይሩ? እዚኣ ልክዕ ሓቂ ሓይሽ ስታይ ኣይገበርኳን፣ ግዳ ኣብቲ ዳሕራይ ድሪኦ ነበርኩ። ገለ ምናልባሽ ደሃደሙ ድኾና ተረኺቦም ነይሮም ይኾኑ። ብዝተረፈ ማዕረ ካብ ሽዑ ጀሚርካ 700 ስጋዕ 800 ዝሞቱ ኣብኡ ከም ዝነበረ እዩ ዝንገር። ካብቲ እቲ መቕተልቲ ናባና ዝመፅእ እቲ ማህረምቲ ጉድኣት ከም ዝበልካዮ፣ ያ። እታ ዝኸበደት መጉዳእቲ ዝረኣኽዋ ሓንቲ ጓል ምናልባሽ ካብ 30 ክሳብ 40 ኣቢሉ ዕድመ እያ እትኸውን። ነብሳ ፅቡቕ ሙሉእ ኣብ ቃሬዛ ኣምፅኦማ። ሓመድ እያ ተደብዲባ ከላ፣ ዋላ ክዳውንታ ዋላ ገልመሊኣ ትርእን ኢኻ። ማህረምቲ በሎ ኣይትርእን ኢኻ። ግዳ ምስቲ ክብደታ ብቐጥታ ኣነ ናብታ ንኦፐሬተር ንኸደላ ሓንቲ ስተጅ ኣላ፣ እቲ ናይቲ ቢልድ ኣሰራርሑ ኣብኣ ምስታ ዝነበረታ ኣብኣ ኮፍ ኣቢለ፣ እዚኣ ነቲ ስታይ ጌርና ነቲ ዓራት ዘቕዘቕ በቃ ተረኣኹ ክፍትሽ ጀሚረ፣ እንታይ ኣበይኣ ተሃሪማ ኢለ። ሕጂ እቲ ክዳውንቲ ምስቲ ኣለባብሳ ናይ ኣነስታይ ኮይኑ ትፍትሽ ፍትሽ፣ ሽዑ መጨረሽታ እታ ሓንቲ ጸጋመይቲ ኢዳ። ስጋዕ ሕጂ ይረኣየኒ ኣሎ እቲ ፖዚሽን፣ ሽዑ ደቂሳቶ ዝነበረት መኣዝን ናይቲ ቦታ። ርኢ ተበልኩ፣ ካብዛ ጉንቦ ኢዳ እዚ ናይ መንኩባ ትርእየኒ ኣለኻ ቅልጽመይ፣ ካብዚኣ ብምልእታታ ኢዳ ኣይነበረትን። ኣብቲ ቦታ እያ ተሪፋ። ኣይነበረትን ክትብለኒ ከለኻ ተቆሪጹ ተቆሪጹ፣ ተቆሪጹ። ብምንታይ ቶታል ተቆሪጹ። ተቆርጸ መስል ምስ ረኣኻዮ? ሕጂ እቲ ጅዕል ኣይበለን። ሓደ ንሱ እውን ተቆሪጹ ከሎ ሓመድ እዩ ተሸፊኑ ነይሩ። ጥራይ ብሃሰስታ ብኡ ኢድ ምስ ሰኣንኩ እየ ንሱ ምዃኑ ርእየ ዘሎ እምበር፣ ደም ዝዝዕግ ኣይትርኢ፣ ገለ ሓመድ እዩ ተደብዲቡ እቲ ክዳን ንሱ። ሕጂ እታ ሓንቲ ረኺበያ ኣለኹ፣ እታ የማነይቲ ኢዳ፣ እታ ጸጋመይቲ ኢዳ ግዳይ የላን፣ ኣይጸንሐትንን። ንሱማ ብሓመድ ተጠፍጢፉ፣ እቲ ደም ወዲኣስ ኣይነበረን ድዝዕግ ዳርጋ። እታ ትንፋሳ እውን ሓሊፋ እያ ጸኒሓ፣ ኣብ መንገዲ ምናልባሽ ክትከውን ትኽእል። ስለምንታይ እቲ ማህረምቲ እቲን ምስቲ ናይ ኣካላትና መትናይ ደምን እቲ ዝለዓለ ዝዓበየን ኣብ ጥቓ ልብን ብምዃኑ፣ ዳርጋ ድሕሪ እቲ ማህረምትስ ዳርጋ ሓያለ ካብ 5 10 ደቂቕ ንላዕሊ ክትጸንሕ እውን ኣይትኽእልን፣ ብብልይን ክትመውት ትኽእል እያ ማለት እዩ። ሕጂ ክንደይ ሰዓታት ይወስደሉ ሓደ ናይ ወዲ ሰብ ኣካላት ደሙ ኣብ ከም ዝበልካዮ ተቆሪጹ፣ ክንደይ ሰዓታት ምስ ዝጸንሕ እዩ ረድኤት ከይረኸበ እቲ ደም ዝውዳእ? ካብ ተመኩሮኻ ወይ ካብ ፍልጠትካ፣ ካብ ትምህርትኻ ክኸውን ይኽእል እዩ። እታ ትብለኒ ዘለኻ ዝተቆርጸት ኢድሲ ክንደይ ሰዓታት ስለ ዝጸንሐት ትኸውን ክሳብ ክንድኡ ደም ወዲኣን ናብ ከምኡ ደረጃ በጺሓን ዝረኸብካያ? እወ፣ ሕጂ እቲ ክግምቶ ዝኽእል እንታይ እዩ? ካብቶም መጀመርያ ዝመጸት እያ። እቲ ሕክምናናን ዑናን ዘለዎ ቦታ ድማ ልክዕ እቲ ናይ ማርያም ዳዕሪት ሩባ ዘለዎ እዩ። ናይ ተነውሐስ ናይ ፍርቂ ሰዓት ናይ 20 ደቂቕ ኣቢሉ ክኸውን ዝኽእል። ብእግሪ ዋላ ብመኪና? ዋላ ብእግሪ፣ ብእግሪ ዳ። እንታይ እቲ ኣጼ ዳዊት ቤት ትምህርቲ ሰከንደሪ ስኩል እታ ሩባ እያ ትፈልዮ፣ ምስኣ እያ ኣላ። እቲ ቅድሚኡ ከማን እቲ ማርያም ደዓርሲ ከይደ ነይረ። እቲ መጀመርያ ዝኣተኹሉ ደሓን ነይሩ፣ ብዙሕ ስታይ ኣይኮን። ሕጂ ዋጋ እቲስ ዳርጋ ብዙሕ ከደንጉዮ ዝኽእል ኣይኮነን። ብሊድ ናይ ከምኡ ዳርጋ ሓንሳብ ሓንሳብ ከማን ዋላ ብኣምቡላንስ መፂኦም ከማን ቅድምኻ ክእሉ እዮም፣ ከተርኮም ኣይትኽእልን ኢኻ። ስለምንታይ ሲ ንገዛእ ሰብ ዝረኣኹ ከምኡ ነይሩ። ኣብ ኣስመራ ኣብ ሓደ ኣብ ሰለፉ ተሃሪሙ ተጋዳላይ ናይ ከተማ ስጋዕ ካብ ፖሊስ ናባና ኣምቡላንስ ስጋዕ ድምፁ ኣነ ኢመርጀንሲ ስለ ዝነበርኩ ብብሊድን ሾክ ፀኒሑ ዓርፈን ነይሩ። ግዳ ሽዑን ሽዑን ዓሪፉ ቦታ ናብ ዝተፅሐ። ሕጂስ ምስኡታት ክትሪኦ ከለካ ግምት ዳርጋ ቅድሚ 20 ደቂቕ ሲ ከይዱ ኣሎ ማለት እዩ። ሰብ ሰርኩሌሽን ክውዳእ እዩ እቲ ደም። ይቕሬታ፣ ኣባህላይ ሲ ወይ እቲ ቦታ ግዳይ ዝኾኑሉን እቲ ሕክምና ንርሕቀት ነይርዎ ዶ ኢለ ይሓስብ ነይረ፣ ግን መሊስካለይ። ወይ ከዓ እቲ ኩነታት እቲ ፍጻመ ካብ ዝፍጸም ነዊሕ ሰዓታት ወሲዱ ድዩ ናብ ከምኡ ደረጃ ዝበጽሕ ኢለ ዝሓስብ ነይረ እሞ፣ ግን ብግቡእ መሊስካለይ ኣለካ። ቅርበት ናይቲ ቦታ ካብቲ ሕክምናኹም ቀረባ ከም ዝነበረ፣ እቲ ፍጥነት ናይቲ ደም ምፍሳስ ከዓ ክሳብ ክንድኡ ዝድንጉ ከም ዘይኮነ መሊስካለይ። ሽዑ ከ ብህይወታ ተሪፋ ዶ ዋላስ ከመይ ዝሰዓበ ናይታ ትብላ ዘለካ ሰብ? ትንፋስ ኣይፀንሓንን። እቲ ኣካላት ኣሉ ውዑይ ነይሩ ናይ ሓድሽ ስታይ ምዃኑ እምበሪ ትንፋስ ኣይፀንሓንን። ሓንቲ ነገር ኣርእስታ ክገብረላ ኣይከኣልኩን። ኣጋጣሚ ገርመካ ሓደ ካብቶም መምሃራን ኣብኡ መፂኦም ነበሩ። እታ ጥቃይ ጠጠው ኢሉ ነይሩ ንዓን ክሪኣ ከለኹ ኢሉ፣ ኢትዮጵያዊ እዩ። ኣፀቢና ንፈልጦ ቨሪ ሶሻል ዝኾነ መንግስቱ ንብሎ። መብራህቱ ክድሕን ድያ ከመይ ኢሉኒ በቃ። እታ ዘይርሳዕ ኩሉ ሻዕ። ዳ እስታ ክገብሮ ኣይደለኹን። ንዕኡ ጥራይ ርኤ ከም ዝዓረፈት ርኤ ንዓኣ ናይ ምውጋድ ጥራይ ኢና ጌርና ማለት እዩ። ቅድሚኡ ከምኡ ተመክሮ ነይሩካ ዶ ንዓኻ ከም ሓኪም ወይ ከም ነርስ፣ ሞት ርኢኻ ትፈልጥ ዶ ኣብ ተመክሮ ናይቲ ዓመት፣ ዋላ ኣይረኣኻን? ወይ ክሳብ ክንድኡ ከቢድ ደምን ስቃይን ናይ ቆልዑት እሞ ኸዓ ዓበይቲ ፍጻመ ጎኒፉካ ፈልጥ ዶ ቅድሚኡ? ናይ መጀመርታኻ እንተኮይኑ ኸ እንታይ ተሰሚዐካ? ጽቡቕ ሕቶ። ብመሰረቱ ብዛዕባ እቲ ናይ ሞት ክንመጽእ እንተኮይንና፣ እቲ ቤት ትምህርትና እኹል ናይ ልምምድ ናይ ስራሕ ዘለዎ እዩ። ቲቺንግ ሆስፒታል እዩ፣ ኢተገመነን ሆስፒታል። ኩሉ ዓይነት ድማ መምስ ዓመት ዓመቱ መምስ ሳብጀክት ንምሃሮ ኣብ ፕራክቲስ ኣብ ግብሪ መሊኽና ኢና ንወፅእ፣ ካብኡ ተኣማሚንና ኢና ንወፅእ። እቲ ናይ ዕድል ክሰፊ ክትገብር እዚ ክፈላለ ክእል ተዘየሎ ኣብ ስራሕ ከለና ሕጂ ንኣብነት ኣብ በዓል ወርዲኦም እቲ ኦርቶፐዲክ እዩ፣ ልክዕ ናይ ከምዚ መሃረምቲ ብዝኾነ ኣጋጣሚ ዝመፁ መስፈርትን ዘለዎ ዓብዪ ስታይ እዩ ዘሎ እዩ ትርኢ ኢኻ። እዚ እንደገና ኣብ ኢመርጀንሲ ሩም ከማን ብሽፍቲ ተምሃሮ ከለኻ ንሓደ ወርሒ ኣብኡ ኢታ ትምደብ ኢኻ። ኣብ ኩሉ እቲ ኦፒዲ ዘለዎ እቲ ኢመርጀንስን ሕጂ እኹል ምልምማድ ኣለካ። መምሃራንካ ፈለው እናገበራ እንደገና እውን እቶም ኣብኡ ተመደቡ ግዴታቶም እዮም ንዓኻ ዝረኣይዎ ክምህሩኻ። ስለዚ ብዙሕ ስታይ ኣይነበረን። ግዳ እዚ ህልቂት ናይ ከምኡ ማስ ንመጀመርያ ግዜ እዩ። እንተዘየሎ ቅድሚኡ ብገለ ምኽንያት ናይ ስለላታት ዝተጠርጠሩ መጀመርያ ኣብ መንጎ 3 ወርሒ ዝጀመርኩሉ ሓደ ተደጋጊሞም መልእኽቲ ዝህቦ ዝነበሩ ፖሊስ ነይሩ፣ ሰርገንቲ ይኹን ገለ ናይ ተሓሊሎም ሰለስተ ወርኒን ሂቦሞ። ሕጂ ልክዕ ናብኡ ናብቲ ንማርያም ዳዕር ዘብል ብሎኮ ዘሎ ሓንቲ ቤት ሻሂ ነይራ፣ ዳኣትዋ ስለ ነበረ ተኸታቲሎማ እያ መስለኒ። ንግሆ ምድሪ ቅድሚ 7 ኣብታ መጀመርያ ምኳታ ኣብኣ ስለ ዝኣተወ ኣብታ ኣትይዋ ነበረ ሻሂ፣ እንዳ ሻሂማ ካልኣዩ ኣብታ ንሱ ዘለዋ ጠረጴዛ ካልኣይ ሰብ ነይርዎ። በብኣጋጣሚ ዝመፁ እዮም በብወገኖም። በቃ ፈዳይን መፂኦም ኣብ ዘንቢል ድዮም ኣብ ገሊኦም ዓሺጎሞ ነይሮም ኣይተረኣዩን። መፂኦም ንዓኡ ኣብኣ ከሎ ቀቲሎሞ ከይዶም። ሕጂ እቲ ሬሳ ንሆስፒታል መፅዩ። ሕጂ እቲ ናይ ቅትለት ናይ ቡለት እቲ ናይ መጀመርያ ንምርኣይ ንክሕብረካ ኢለ እየ። ተረዲእኒ። ጽቡቕ፣ ጽቡቕ። ያ። ትስዕብ ሕቶይ፣ እቲ ናይ ዖና ካብቲ ስኻ ዝተምሃርካዮ ወይ ካብ እናተምሃርካ እውን ብልምምድ መንጽር፣ ብልምምድ ኣገባብ ትሪኦ ዝነበርካ ናይ ዖና እንታይ ይፈልዮ ካብኡ? እንታይ ፍሉይነት ናይ ዖና? ናይ ዖና እወ ኣገባብ ዘይነበረ ሓደ ናይ ብብዝሒ ብሓደ ሰዓት ግዜ ማህረምቲ፣ እንደገና ማ ፎርማት ግዳያት ከማን ምስቲ ከቢድ ማህረምቶም ብሓደ ግዜ ደባይ ድመፀካ ዘሎ ከም ዝምባጓሮ ተኸፍተ ከምኡ እዩ። በቂ ራሽ እዩ መፂና ሓናዊ። ሕጂ እቲ ራሽ እዚ እሞ ምስቲ ናታቶም ክብደት ዘሎ ናቶም ድምፅን እቲ ናትና ማቲ ሚሽን ሰብ ከይመውት፣ ሰብ ከይደክም ወይ ሓደጋ ካልእ ከይወድቆ ንዕኡ ናብ ምቅዳም ስለ ዝኾነ እቲ ድምፂ ትሰምዖ ኣብቲ መጀመርያ እዩ እምበር ብድሕሪኡ ትድንዝዝ ኢኻ። እቲ ኣውቶማቲክ ስራሕ ስቕ ኢሉ ዝሰርሕ እቲ ነብስኻ። እቲ ሌቨል ናይ ኮንሽስ ኣይርዳእካን እዩ፣ ኣውቶማቲክ ስቕ ኢሉ ዝኸይድ። እቲ ንመጀመርያ ግዜ ኣብ ዕድመይ ተመልከትዎ ሽዑ ንሱ እዩ። ሕጂ ኣባጋ ኣነ ነዛ መጀመርያ ሰለስተ መዓልቲ ለይትን ሰለስተ መዓልቲ ዝበልኩኻ ንዓ ዝሰፈርኩላ እያ። ምስ ካልኣይ ዓርከይ ዝቕመጥ ነይረ፣ ናይ መግቢ ትገብርልና ነይራ። ሸዓ ብኣ ገይረ ምስ ወፃኹ ውዒለ ሓዲረ ሳልሳይ መዓልቲ ካልኣይ ምስ ተጨንቆ ነታ ናይ መግቢ ትገብርልና ዋ፣ እሞ ንሱ ተለይ መፀስ ኪድ በሊ ዝኾነ ሃት ስታይ ስለ ዝኾነ ኢሉ ከም ዝሰደድላ ፈልጥ። ሕጂ እዚ ኩሉ ከምኡ ክገብር ከለኹ እንድዒ ንቕድመይ ክሓልፍ ከለኹ ከይተረድኣኒ ከምዚ ማይ ድህበኒ እንታይ ኮይኑ እምበር ከምዚ ኮፍ ኢልካ ሻሂ ምስታይ ወይ ገለ ፈፂመ ጥሜት ዝስምዓኒ ኣይነበረን፣ ድኻም ኣይስምዓንን እዩ። ስቕ ኢሉ ከም ማሽን ኣውቶማቲክ ጥራይ ዝኸይድ ናብትን ናብትን ጥራይ። ሕጂ እቲ ኣካላትናስ ይድንዝዝ እዩ፣ ኢሞሽናል እዩ። ንዓኻስ ሞር ኢነርጀቲክ እዩ ዝህበካ በቃ ኣውቶማቲክ። ተን ሰለስተ መዓልቲ እስከ ክትገልፀለይ ይቕሬታ። ተን ሰለስተ መዓልቲ ካብታ ትጅምር ሙሉእ መዓልቲ፣ ሙሉእ ለይቲ፣ እንደገና ሙሉእ መዓልቲ፣ እንደገና ሙሉእ ለይቲ። እዚአን እስከ ከመይ ትዝክረን? ከመይ ትገልፀን? ኦኬ፣ ፅቡቕ ግርማ ኣለኻ። ሕጂ እዚ ክኸውን ከሎ ዋላ እቲ ሰዓታት ሲ እቲ ናይ ዋላ ሰዓት ምርኣይ ስሕደጎ እቲ ናይ ግዜ ናይ ምምሳይ ናይ ፀሓይ ደበና ናይ ፅልምት ኣሎን ዝብል ዳርጋ ኣይፈልየን ነይረ፣ ኣይስተባህለሉን ነይረ። ንኸይድ ነይረ። እቲ ናይ ስራሕ ከማን ከም ኣባላትና ስኬጅዋል ኣለዎም። ግዳ ንኸምኡ ኢሉ ስኬጅዋል ዝወፀ ኣይነበረን። ግዳ እቲ ኩነታት ሰብ ባዕሉ ስጋዕ ዝከኣሎ ይሰርሕ፣ ሰዓት ክንደይ ከም ዝሰርሕ ኣይፈልጥን። ኣነ ነቲ ናይ ኣክቲቪቲ ዝኣለ እምበር ናይ በዓል መን ኣሎ ገለን ከማን ኣይርእን ነይረ። ባዕሎም ነብሱ ሓኪሞም ከምኡ ክንደይ ከም ሰዓታት ከም ዝሰርሑ ከማን ክፈልጥ ኣይክእልን። ግዳ እቲ ስራሕ ብምሉእ እቲ ኣባላት ይንቀሳቐስ ነይሩ። ገሊኦም መፁ፣ ገሊኦም እናኸዱ እናበሉ። ሕጂ ኣነ እቲ ከተንፍሶ እዚ ናይ ሰለስተ መዓልቲ ገለ ትብል ኣለኻ፣ ኣብቲ መጀመርያ ቅድም ናይ ስካውት ክንፅውዕ ከይደ ኣብቲ ኣድሚኒስትሬሽን ለካ ድሕሪ ቁሩብ ምፅናሕ ግዳ እቲ ኩነታት ምስ ረኣኹ ባጋ ኣብቲ ኣድሚኒስትሬሽን ከይደ ባጋ ንሕና ንኢመርጀንሲ ረድኤት የድልየና ኢለ ነቲ ሓኪም ነጊረ ትብሳይ ነይሩ። ምሕራይ ሓብሮም ኢልኒ። ባጋ ነቲ ኣድሚኒስትሬተር ንኢተግበነ ሆስፒታል ደውል ተባሂሉ ናብቲ ሓለዋ ጥዕና ናይ ረዳት ናይ ሰርጂካል ቲም ክሰዱልና ከም ዘለዎም ብቴሌፎን ተነጊሮም። ድሕሪ ኣብ ሳልስታ መፂኦም ብሄሊኮፕተር ይመፂ፣ ትራንስፖርቴሽን ኣይነበረን፣ ብናይ ቅልጡፍ እንተላይ ህፁ ምዃኑ። ግዳ ንሶም ቅድሚ ምምፅኦም ሓደ ዶክተር ናይ ሰርጂካል ዝፈልጥ ኣብ ቁርደት ነበረ ጥልያን መፂና፣ ብዙሕ ሕግዘና ፀኒሑ። እቲ ቅድም ምሳና ነበረ ናይ ሜዲካል ስለ ዝነበረ ዶክተር ክንዲ ነበረ። ሕጂ እቲኦም ምስ መፁ ሓደ ሰርጃን ቨሪ ኤክስፐርትድ ነዊሕ ዝሰርሐ እዩ። ፈልጦ ከም ተምሃራይ ከለኹ ዝፈልጦ ነበርኩ። ፍሉጥ ናይ ዓፅሚ ናይ ኩሉ ዓይነት ጀነራል እዩ። እቶም ምስኡ ዝመፁ ነርሳት ከማን ምኩራት እዮም። ገሊኦም ካብቲ ክፍሊ መጥባሕቲ፣ ገሊኦም ኣብ ካልእ መደብ ነይሮም። ኣርባዕተ ነርስ ምስኡ፣ ሓንቲ ጓል ኣንስተይቲ፣ ሰለስተ ደቂ ተባዕትዮ፣ ኣንስተቲስት ዘለዎ፣ እታ ጓል ኣንስተይቲ ነርስ ናተይ ሲኒየር እያ። ከምቲ ኣነ ክኣቱ ከለኹ ራብዓይ ዓመት ነይራ ማለት እዩ። ዳሕራይ ግዳ ሽዑ ምስኦም እያ ንመጀመርያ መፅያ፣ ኣብኡ ከላ ተመዲባ ማለት እዩ፣ ናባና ተሪፋ። እቶም ካልኦት እቲ ስራሕ ዳርጋ ሰለስተ ሰሙን ድዩ ገለ ወሲዶም ንኩሎም ኦፐሬሽን ገይርሎም እዩ። ዘድሊ ቀዳሚ ንርኢ፣ ንገሊኦም ከማን ቀልጢፉ እንደገና የድልዮም እንተባሃለ ከማን ኣብ መንጎ ዝተሰዱ ነይሮም። ብድሕሪኡ ናይቶም ዘለዉ ኩሎም ምስ ወድአ ንዓኣቶም ሊስቱ ንኩሎም በብሪግኦም ከከምቲ ክብደቶም መዓሰይ ክፅውዖም ከም ምዃኑ ተዋሂብና ቅዳሕ። ብኡ መሰረት ካብቶም ዝመፁ ኩሎም በብግዜኦም ንኢተገበነ ሆስፒታል ኣብቲ ናይ ሰርጂካል ዲፓርትመንት ከይዶም እዮም፣ ተዓቂቦም እዮም። ንሕና እቲኣቶማ ውድእ ምስ ኣበሉ ቀፂሉ ስርሑ ኣስመራ ኮይኖም ገሊኦም ክልተ ግዜ ገሊኦም ሰለስተ ግዜ ዝገበሩ ኦፐሬሽን መመልሺ ፅገና ዘድልዮ ከከምቲ ዝረኸቡ ነይሩ። ግዳ ኣብኡ ካብቶም ሰደድናዮም ድመተ ኣይነበረን ኣብኡ። እቲ ልክዕ ኣገባብ ምሕዋዩ ዓይነት ብዙሕ ክፈልጦ ኣይክእልኒ። ግዳስ ደሃዮም ንምፍላጥ ኢለ ካብተን ዝነበራኒ ኣብ ግዜ ኦፈይ ኣብ ወርሒ ገለ ዝበፅሓ ነበረ ዊክኤንድ ክልተ መዓልቲ ካብ ከተማ ባህ ክብለን ኢለ ናይ ዓደን ኢለ ከም በዓል ባናናን ፍሩታ ቅርሻተን ዘለዎ ሒዘ ከይደ እየን። ምስ ረኣያኒ ገና ኣብአን ከይበፅሐ ከለኹ በቂ መብራህቱ ኢለን ተቐዳዲመን ተሓጒሰን ከምኡ እንደገና ፀሓይ ዝበረቐለን ጥዒምወን። ኣነ ካብቲ ዝገበርኩ እቲ ናይ ናተን ክስታይ ተሰሚዕኒ። ኣብኡ ሓንሳብ ኣዕሊለ ዳሕራይ ድሕሪ ወርሒ እንደገና ከምኡ ርእየን። ግዳ ሓደ ሓንቲ መራር ኣብኣ ተሰምዐኒ። ሓቀን እየን ካብ ከረን ወፂአን ዘይፈልጣ ኣብ ባህሪኡ ዘይፈልጥኦ ዋላ ክላይመት ኣየሩን ፍሉይ ኣሰራርሓን ፍሉይ ህዝብን ዘለዎ ጽሟ ናይ ዓዲ ዋላ እታ ዝሓመቐት ዓድኻስ ዓድኻ እያ ስለ ዝኾነት በቂ መብራህቱ ውሰደና ምሳኻ ዝበላኒ እታ ክገብራ ዘይክእል ምዃነይ እታ ከባድ ሕቶ ንሳ ነይራ። ናብተን ሰለስተ መዓልቲ ክመልሰካ፣ እተን ሰለስተ መዓልቲ ብከምዚ ሓፈሻዊ ገሊፅካለይ ኣለኻ፣ ዝሰዓበ ዝተገብረ ንስኹም ዝተወፈኽሞ ዝኸፈልኩሞ መስዋእቲ ነቶም ሰባት ክተድሕኑ ህይወት ክትትክኡ ወይ ከዓ ነቲ ቃንዛ ክትፍውሱ፣ ግን እተን ሰለስተ መዓልቲ ፅንኩራት ዝነበራ ከመይ ነይረን? ናብአን ክመልሰካ። ያ ከመይ ነይሩ? እቲ ፅንካሪኡ ክልተ እንተላ እዩ። ምስቲ ዓቐን ናይቲ ሆስፒታል ብዝሃ ናይ ዓራት እንደገና ማ ምስቲ ቆልዑ ስድራ ቤት ዘይብሎም ኣብ ዘይፈልጥዎ ቦታ ኣብ ዓራት ከተደቅሶም ልዕሊ ኩሉ ልጅን ክርእዩ ኣበይ ከም ዝኣተው ዘይፈልጡ እዚ ስለ ዝነበረ ከም ቀንዲ ሃርማ ንሰን ነይረን። ግዳ በቂ ኣምላኽ ይሕብረካ እዩ፣ ይሕግዘካ እዩ። በቂ ኣውቶማቲክ ከምዚ ፕላን ገለ ምታ ኣውፂኻ ዘይኮነስ ስኢሉ ዝመፀካ ሓሳብ እዩ። እቶም ቆልዑ ንበይኖም ኮነ ደቅሶም ኣይክእልን እየ። ስለምንታይ ኣብ ተበራበረሉ ገለ ክወድቁ እዮም፣ ገለ ክኾኑ እዮም። እንደገና ፅበት ናይ ዓራት ስለ ዝነበረና ዋሕዲ ነቶም ዝነበሩና ከማን ናብቲ ናይ ቀደም ኢና ጉዒናዮም። ሕጂ እንታይ ገይረ ካብተን ኣዴታት ተሃሪመን ዝመፃ ሓንትን ክልተ ቆልዑ ድማ በቲ ርእሶም ናብቲ ሓደ ጌርና ኣብ ሓደ ዓራት ሰለስተ በከምኡ ገይረ ኣብ ሰለስተ ዓራት ከምኡ ዝሓዘ ነይሩ ማለት እዩ። ሕጂ እታ ሓንቲ እረኣያኒ ሕጂ ብሕልፊ እቶም ሰለስተ ክልተ ቆልዑ ሓንቲ ሰበይቲ ነበረት ኣብ ናይ ሆልወይ ኮሪደር ዝነበረ ግሉስ እዩ። ኣብኡ ዝደቀስናዮም ስጋዕ ሕጂ ዋላ ብቅርፂ ብስታይ ከም ማፒንግ ኮይኑ ዝረኣየ ንሳቶም ግዳ ንዓቶም እንታይ ጠቂምና ሳይኮሎጂካል ተን ኣብኡ ዘላ ምዒ ክትብል ከላ ወይ ገለ ክሰምዑ ከላ ገለ ድምፂ ክትቦም ከላ እስታይ ይኾኖም ምስ ሰብ ከም ዘለዉ ስለ ዝፈልጡ ምስቶም ኣባላትና ከማን ዝመላለስዎ ግዳስ ንሕና ሓንሳብ ኩሉ ሻዕ ተኸቲትካ ጠጠው ስለ ዘይትብል ንሱ ዓብ ሓገዝ ነይሩ ንዓቶም ንዳዕሲ ተዘየሎ። እዚ ክልተ እዩ። ሓደ እቲ ባህሪ ኣብ ሓደ ዓራት ካብ ሓደ ንላዕሊ ዘይግበር ተራእዩ ሰሚዐ ከማን ኣይፈልጥን ነይረ። ንመጀመርያ ተጋጠመና ዝገበርናዮ ኢና። እንደገና ቆልዓ ብዘይብሉ ወላዲኡ ወይ ብዘይ መሰነይታ ኣብ ሕክምና እሞ ከምዚ ዝኣመሰለ ካብቲ ከቢድ ዲስኦሪየንትድ ኮይኖም መፂኦም ዘለዉ ወይ ከም ዘለዉ እውን ዘይፈልጡ ኣብኡ ክትሪኦ እዚአን ተን ዝዓበያ ኣብ ሕክምና ዓለም ሰይ ሓድሽ ፕራክቲስ ንዓይ ተጋጠመኒ ማለት እዩ። ግዳ ኩነታት ባዕሉ ዝፈትሖ። ናይቲ ከረን ህዝቢ ኸ ናይ ህዝቢ ከረን ከ ናቶም ግዳያት ንምብፃሕ ኮነ ስቤዛ ሒዙ ድዩ ንምፅንናዕ ድዩ ከመይ ኣለዉ ድሃዮም ንምግባር ድዩ ዝነበረ ተሳትፎ ዝነበረ ኩነታት ከመይ ትዝክሮ ንስኻ? እቲ ህዝቢ ናይቲ ከባቢ ሲ ከመይ እዩ ምስቶም ግዳያት ወይ ከዓ ምሳኹም ነይርዎ ርክቡ? ግርማ ኣለኻ። እዚ ሓደ ዓብዪ ፀቢቕና ከማን ነቲ ሕብረተሰብ ክትፈልጦ እትኽእል ከም ባህልና ከም ዝረኣኻስ ካብ ከበሳ መፂኻ መሳቱ ዝኾንና ብሓደ ኮምፓውንድ ብተፈላለየና ተማሂርና ኣብኡ ድመፃና ስለና ንሕድና ጥራይ ኢና መብዝሕቱ ንኸይድ ነርና ነው። እዳ ሽዑ እቲ ህዝቢ ሓደ ናይ ከረን ህዝቢ እቲ ዘገርመካ ኣብቲ ቦታ ናይቲ ህልቂት ብቐጥታ እውን ስቕ ኢሎም ክኸዱ ይከኣል እዮም። ሚሊታሪ ኢመርጀንሲ፣ ስቴት ኦፍ ኢመርጀንሲ ስለ ዝኾነ ከረን ወፃኢ ናብኡ ዘይፍቀድ ቦታ እዩ ነይሩ። ኤልደርስ ናይ ክልቲኡ ሃይማኖታት ዓበይቲ ዓድን ኮይኖም ፍቓድ ወሲዶም ካብቲ ዋና ኣዛዚ ናብኡ ክንቀብሮም ከማን ሓመድ ክንልብሶም ኢሎም ከይዶም። እዞም ኩሎም ከምዚ ኢሎም ከይዶም በቃ ኩሉ ሰብ ስምዒት ከረን ግምጥል ኢሉ እዩ ከይዱ። እንደገና እቲ ቤት ትምህርቲ ሃይ ስኩል ኣብኡ ኣሎ ምስኦም፣ በጀካ እቶም ስካውት ምሳና ዝተረፉ እሞ በብዘለዎም ዓይነት ዓለባ ዘሎ ድዩ፣ ስልየን ዘሎ ድዩ፣ መጓዓዝያ ዘን ክፉታት መኻይን ከም በዓል ትግሬታ ዝመስላ እዚኢታት ከምኡ ገይሩ ይምፅእዎ ባዕሉ እምበሪ ኣምቡላንስ ነበረ ኣይነበሮ ናይ ሕክምና ምስኦም ዝተሓባበር ኣይነበረን። ንሕና ምቕባል ጥራይ እዩ ነይሩ። ልክ ተቐቢልና እንደገና ኣብኣ ምስፋር ነይርና። እቲ ዝዓበየ እቲ ህዝቢ ከረን እዩ ገይርዎ። ንህይወቶም ዝሰኣኑ እቲ ሓመድ ኣልቢሶሞም፣ እቲ ዝረኣይዎ ከማን እንታይ ዓይነት ኣብኡ ሪኦም ከመይ ዓይነት ፀኒሕዎም እቲ ኣተሃራርማን እቲ ኩነታትኒ እሶም ባዕሎም ጥራይ እዮም ዝፈልጥዎ። ግዳ ይረኣየኒ ኣነ እቲ ሓመድ ከምኡ ተደብዲቡ ክመፅእ ከለዉ ኣንዩዥዋል ዝኾነ ዓይነት ሓደ ገለ ከቢድ መሳርያታት ኣብኡ ዝድርበ ስለ ዝነበረ እሞ ነቲ ሑፃ በንቂሩ ፈንጊሩ መልሹ ይዝራእ ስለ ዝነበረ እዩ። ባጋ ኣብ ከምዚ ነገር እቲ ኣብ ሰብ ዝወደቐ ክንደይ ዓይነት እዩ ሰብ ተቋራሪፁ ክፀንሖም ኣብኡ ከመይ እዮም ክረኽብዎ እቲ ዝወደቐ ንሱ እረኣየካ እዩ። ወሎ ኢማጂኔሽን ክመፀካ ክእል እዩ። ግዳ ነዚ ኩሉ በቂ ምንህ ከይበሉ ብሕልፊ ኣብቲ ቦታና መፂኡ ዝበኪ ጫውጫው ድብል የለን። ዕድል ተረኺብና እቲ ቦታ ክሕዞ ትኽእሉ ነቲ ዝመፀ ብዝመፆ ከነሪኦም ንኽእል። ተዘየሎ እቲ ኩነታት ሪኦም ከማ ንሳቶም ባዕላቶም ሪዘርቭ ገይሮም እቲ ሃለዋቱ ብተመሳሳሊ ኣብቲ ከተማ እናኾኑ እዮም ዝፈልጥዎ ነይሮም። እቶም ተኸተልቲ ምሳና ነበሩ፣ እቶም ናይ ስካውት ጥራይ እዮም። ብኣ ምስ ጀመሩ ከማን ዳርጋ ስጋዕ ኩሎም ካባና ዲስቻርጅ ዝኾኑ ቀፂሎም እዮም። ሓደ ካብቲ ዘገርመኒ ናይ ተምሃሮ ከረን ከመስግኖም ዝኽእል ዓቢ ታሪኻዊ ግደ ዝገበርዎ ከማና ደም ደይረኣዩ እዮም፣ ተምሃሮ እዮም ነይሮም። ግዳ ነቲ ኩሉ ኣብኡ ንገብሮ ስርሓት ከማና ኮይኖም ዝሰርሑ ነይሮም ዝበልናዮም ባዕሎም ዝረኣይዎ ብሕልፊ እዚ ናይ ማይ ምቅብባል፣ ናይ መግቦም ምብላዕ ምስታይ፣ ናይ ክሸኑ ዘድልዮም ገለነ እዚ ኩሉ እቲ ናይ ነርሲንግ ዝግበር ሰብ እዮም ሒዞምላ። ሳላኣታቶም ኢና ናይ ምሕፃብ ፅሬቶም ንዓቶም እሞ ቀፃሊ ድማ ከም ስታይ ወሲዶም ባዕላቶም ቮለንቴር። ሕጂ እቲ ክብደት ንሱ ምትሕብባር እቲ ናይ ከረን ዝበልካዮ ከምኡ ሪኦ ይፈልጥን እየ። እቲ ኢንሲደንስ ከማን ንመጀመርያ እዩ ከምኡ መፂኡኒ። ኣብ ካሊእ ይረኣየካ ናይ ሕብረተሰብና ሲ ጫውጫውታ ኡይ ክብል ገለ እዚ ከምዚታት ዝበሃል ኣይረኣኹሉን ኣብኡ። ያ፣ ብኣንደበት ናይቶም ግዳያት ሰሚዕኻ ዶ እንታይ ከም ዝተሰምዖም ሽዑ ዓበይቲ ናብ ኣስመራ ምስ ከድካ ዝበለኻ ነጊርካኒ ከም ዝተንከፈካ እውን ርኤ። ኣብ ከረን ከለኻ ኸ ምስ ነቕሑ ምስ ተረድኦም የዕልሉኻ ዶ? እቲ ኩነታት ብኣንደበቶም ብኣንደበት ቶም ቆልዑት እንድሕር ሰሚዕካ ኮንካ ፅቡቕ፣ ብኣንደበትን ዓበይቲ እኹላት ኣዴታት ክኾና ክእላ፣ መንእሰያት ዕብይ ዝበላ ክኾና ክእላ፣ ብኣንደበተን ዝሰማዕካዮ ብኣንደበተን ቆልዑትን ብኣንደበተን ዕብይ ዝበላን ዝሰማዕካዮ እንታይ ኣሎ ዝዝክሮ? እንታይ ኢሎም ብኸመይ ይገልፅዎ ነቲ ዝነበረ ኩነታት? ከመይ ኣብ ናቶም ኣእምሮ ዝነበረ እቲ ፍጻመ?